መደብና ንምጅማር እምበኣር፣ ነቶም ነዚ ብርሃን ከነስተማቕር ዘይትካእ ህይወቶም ዝኸፈሉልና ጀጋኑ ሰማእታትና ንምዝካር፣ ኩልና ካብ ዘለናዮ ሓፍ ንበል። لبدء برنامجنا بمناسبة ذكرى الشهداء الأبطال، فلنقف جميعا دقيقة حداد على أرواح شهدائنا الأماجد. ንዝክረ ሰማእታት ንዳሎ። ዝክረ ሰማእታት። ብሰላም ዕረፍ ንበሩ። ንክብሪ መዓልቲ ሰማእታት ኤርትራ ብውሽጣዊ ዓቕሚ ኣባላት ሚኒስትሪ ዜና ዝተዳለወ ፍሉይ ስነ ጥበባዊ መሰናድኦ እዩ። ካብዚ ብምቕጻል ድማ ዝተፈላለዩ ስነ ጥበባዊ ትሕዝቶታት ናባኹም ክነብሎም ኢና። እዚ መደብ እዚ ካብ ዝተፈላለዩ ሚኒስትሪታት ከምኡውን ኣሃዱታት ዝመጹ ዓበይትን መንእሰያትን ስነ ጥበበኛታት እውን ድምቀት ስለ ዝሃብዎ ብልቢ ከነመስግኖም ንፈቱ። ስለዚ ካብዚ ቀጺሉ ዝተፈላለዩ መደባት ክህልወና እዩ። مواصلة للبرنامج الذي أعد بهذه المناسبة، هالبرنامج يعد هذا العام للعام الرابع بالتعاون ما بين أعضاء وزارة الإعلام ومختلف الفنانين الكبار بمناسبة يوم الشهداء. وفي هذا المساء ستقدم الكثير من البرامج الثقافية التي تعكس وتمجد هذه المناسبة العظيمة. وقتا ممتعا نتمناه لكم، ونحب أن نشكر كل من ساهم في إنجاح هذا البرنامج. ዓደይ። ዓደይ ዓዲ ባሕሪ። ዓደይ ዓዲ ጅግና ቀያሕቲ ፍዮሪ። ወሊዳ ትሓድር ነብሪ ወዲ ነብሪ። ኣምላኽ ዝባረኻ ዘብዝሓላ ፍቕሪ። ሃጢራ ትነብር ተሸናኒት ክብሪ። ወላዲት ኣናብስ ወትሩ ተዘከሪ። ዓደይ ዓደይ ዓዲ ሰማእቲ ዘልኣለም ንበሪ። ዓደይ። ዓደይ ዓዲ ጽንዓት። ዓደይ ዓዲ ክብሪ ልምዓት። ዓደይ ዓዲ ሰውራ ደቅቶም ተባዓት። ናይ በረኻ ናብር ዝተኸሉ ስርዓት። ፈልሲ ምሩጽ ተኽሊ ደቂ ቡሬ ደብዓት። ሰብ ጽቡቕ መሸከል ኣርሑ ዝራብዓት። ሃገሮም ዘድሓኑ ካብ ኣይሂ ካብ መዓት። ደቂ ዓደይ ክብሎም ንሶም እዮም ስዉኣት። ዓደይ። ዓደይ ዓዲ ሕድሪ። ዓደይ ዓዲ ጅግና ዓዲ ተምሳል ንስሪ። ዓደይ ዓዲ ሓይሊ ዓዲ ስኒት ፍቕሪ። ዓደይ ዓዲ እምነት ዓዲ መስጊድ ደብሪ። ዓደይ ዓዲ ሰላም ዓዲ ድሙቕ ሕብሪ። ዓደይ ዓዲ ጥምረት ዓዲ ምድረ ባሕሪ። ዓደይ ዓዲ ባንዴራ ዓዲ ረዚን ዝኽሪ። ዓደይ ዓዲ ሓቂ። ዓደይ ዓዲ ማዕድን ዓዲ ኣልማዝ ወርቂ። ዓደይ ዓዲ ሓሳር መከራ ዘሕለፈቶ ጭንቂ። ዓደይ ዓዲ ናጽነት ዘሕለፈቶ ነጎዳ ምስ በርቂ። ዓደይ ዓዲ ጎባልል ሎምስከ ሰሓቒ። ብደም ዝተሓጽረት ዓዲ ክቡር ዕንቂ። ዓደይ ዓዲ ሸዊት ዓዲ ስገም ደምሃይ። ዓደይ ዓዲ ጥሪት ዓዲ ጥዑም ደሃይ። ዓደይ ዓዲ መዓር ዓዲ ሰንካላይ። ዓደይ ዓዲ ስዉእ ዓዲ ተጋዳላይ። ዓደይ ዓዲ ሳዋ ዓዲ ስዉእ ዋርሳይ። ይቕሰን መቓብርካ ክብለካ ፋርሳይ። በሉ ኣቱም ወትሩ ሰብ ክፉኣት ኣዒንቲ። ኣይትጠሙቱለይ ዓደይ። ካብ ኣንዲ ቦቒሉ ምስጢር ትርጉም ስመይ። በቲ ክቡር ደሞም ዝተጻሕፈ ደመይ። ምስጢር ስዉኣትዩ ምስጢር ኤሩ ዓደይ። ስለዚ ከምኡ እንተ ደኣ ኮይንና። ዓደይን ኣነን። ኣነን ንሳን። ደቂ መድሕንቲ ፍረ ቡቕሊ ከርሳን። ከምኡ እዩ ፍቕርና ካብዛ ሎማዓንቲ። ከምኡ እዩ ማሕላና ጸኒሑ ካብ ጥንቲ። ደቂ ታሪኽ ኢና ደቂ ሰብ ሓወልቲ። ደቂ ስውኣት ኢና ደቂ እቶም ከዋኽብቲ። ደቂ ልቢ ሓፋሽ ደቂ እቶም መብራህቲ። ደቂ ኤሩ ዓደይ ደቂ እቶም ሰማእቲ ዓደይ። ስለዚ ኣንቱም ሰብ ጎደቦ። ሰብ ዕራብ ሰብ ማዕዶ። ኣይትጠምቱለይ ጎቦኣ። ኣይትጠምቱለይ ባሕራ። ከይትረግጹለይ ነቲ ቅዱስ ምድራ። ኣይትጠምቱለይ ነቲ ድሙቕ ሕብራ። ምሳይ ዘሎ እቲ ሕብረይ ሕብራ። ናይ ጀጋኑ ሰፈር ናይ ጻድቃናት ስፍራ። ኣብኡ ኣለዉ ጸሓይ ዘምጽኡ ባንዴራ። ስለዚ እብለኩም ኣለኹ ኣይትጠምቱለይ ሃብታ። ኣይትብሃጉ ጥሪታ። ኣይትጠምቱ ወርቃ ጨርቃ። ኣይትጠምቱ ኸኣ ሽሻያ ጸጋኣ። ኣይትተመኑ ዋጋኣ። ብኣእላፍ ትንፋስያ ዝዓደይ መጺኣ። ዓደይ። ዓደይ። እኔልና። እቲ ጅግና እቲ ዛራ ሕድሩ ንሱ ተተረፈስ ኣይኣበረን ቃሉ፣ ኣይኣበረን ቃሉ። ሓድጉ እቲ ምስጢር መንገደይ ዝመርሐ፣ ዝኽሪኡ ህላዊ መንፈሰይ ዘብለሐ፣ መንፈሰይ ዘብለሐ። ነኻ። ወትሩ ኣለኻ ምሳና፣ ወትሩ ኣለና ምሳኻ። መንገድና ደረት ትርኢትና እውን እንተኾነ ክትዛዝሞ ዓቕሚ ኣለካ። ነቲ ዘይውዳእ ደረት ናይ ንጹህ ሰላም ደረት ነዛ ሓንሳብ ካብታ መቓብር ነዛ ሓንሳብ እንተ ትቕልቀል ነዛ ቋሕ ሰብ ከም መስታ በርቂ ነዛ ቋሕ ሰብ ኣለኹ እንደበል ንዓንደሞ ነዛ ትርኢት ሕድሪ ንዓረይ ስንኳ ክዛሪ ሽደነይ ዓዲ ሰትያ ጸባ ዓባይ ገረብስ ኣናብስ ዓዲባ። ዘሪካዮ ስርናይ ነይሩ ትቓል ምስካዮ መንፈስካ እዩ ሚስጥር ጸኒዓያ መፈጠር መሬትካ ሓፊሳቶ ምህርቲ ሕድርኻ ሽደነይ ዓዲ ሰትያ ጸባ ዓባይ ገረብስ ኣናብስ ዓምቢባ። ነዛ ሓንሳብ ካብታ መቓብር ነዛ ሓንሳብ እንተ ትቕልቀል ነዛ ቋሕ ሰብ ከም መስታ በርቂ ነዛ ቋሕ ሰብ ኣለኹ እንደበል ንዓንደሞ ነዛ ትርኢት ሕድሪ ንዓረይ ስንኳ ክዛሪ ሽደነይ ዓዲ ሰትያ ጸባ ዓባይ ገረብስ ኣናብስ ዓምቢባ። ዘሪካዮ ስርናይ ነይሩ ትቓል ምስካዮ መንፈስካ እዩ ሚስጥር ጸኒዓያ መፈጠር መሬትካ ሓፊሳቶ ምህርቲ ሕድርኻ ሽደነይ ዓዲ ሰትያ ጸባ ዓባይ ገረብስ ኣናብስ ዓምቢባ። ኡም ሽሂድ። እምፋርስ እንቲ ለእብ ንእሹ ጸንሓ ዲብ ዐባይ፣ ሐጠረ አበዉ ለዳግማ ዐንደል እግል አባይ፣ እት ወድና ገደቦ ለትከራ ዐድ እግል አተክራይ፣ ርሳስ ለትከበታ እብ ሶቱ ሐየት እሊ ሞዳይ። ሐበን ልበሲ እግል ዲመ ካብረት፣ እምብክር እንቲ ለትቤዛ እግል ሕርየት፣ እምዳግም እንቲ ወወድ ሕደጋት፣ ለእቦም ተሐሸመት ናይ ዐድና ስያደት። እም ዌርሳይ እንቲ ለአማነት ሐጠጣ፣ እርትርያ ነሺዱ ለምን እስትሽሃድ ይአወለጣ፣ ሀለዮታ እግል ለአመርዴ ዌረት ደም ለጃለጣ፣ ዕድዋና እት ለአከምድ እብ ፍርስነት ለትዘበጣ። ሕሽም እንቲ እም ሽሂድ ለእባ ነአትሳቅር፣ እንቲ ለትወሊዱ ለሀይካ ምን ለሀይ ሐጥር፣ አስክ ላመ ንኡሾም ዐጃይብ ሸቃ ወምስትንክር፣ እት ሕዱድ ዐዱ አክረራ ዌረት እት ፈናጥር። ሓድረት እንቲ እም ሽሂድ እት አልባብና፣ ጻድቅ ዘርአ ልእብ ፍሬኪ ደዌና፣ ሃሚትኪ ወቅሊ ምስልኪ ህሌና፣ እብ እስትሽሃድ ውላድኪ ሰብታ ለድጌና። እትለ ዮም ለእግል ፊቃዴሆም ሐሬናሃ፣ ገለድ ምና ነሐድሱ እት ፈጅራ ወምሴሃ፣ ፊና ሽሂድ እግል ኢንጥለም ወንትሌ አሰሬሃ፣ ወእኪ እግል ነአግምል እም ሽሂድ ለሐዬ ባናሃ። ዕላል ወጅባ ሞት ፍራስ ለፍቱይ ሌጠ ረክባ፣ ጀላብ ወጠን መትሰያፍ ዕለት ለሰርሰር አለባ፣ ሕገ እርድ ወሸዐብቱ በዐላ ዐውቴ እንደ ሐረባ፣ ፍንቲት ስብእነት እብ ተእሪካ ወዐጃይባ። ኢትንብዒ እም ሽሂድ ወሬዛ ለሀብኪ ወሽምብሬብ፣ ፍዛ ሀደፍ ዐቢ ኤሪትርያ እግል ተሀሌ ወትትዐቀብ፣ ትቅርና ተሓውለኪ ዕዛል እንገብእኪ ወጥናብ፣ መብዳእ ሹሀዳና ነአሰፌ እብ ናስሕ ቀልብ። ዳይመት ስግር እግል ሹሀዳና፣ ዐውቴ እግል ገቢል። ነንብቦም ውሽጦም፣ ንፍለጦ ድላዮም፣ ንመሚ ብጥበብ ምስጢር ዓሚቕ ልቦም፣ ንሕተት ንነብስና ንምንዳይ ቀልቦም፣ ንምንታይ ሓሊፎም? መስዋእቲ ድዮም ሓርዮም ጥዑም ተሓሲሞም፣ ወይ ህይወት ፈንፊኖም ንነብሶም ወጺዖም፣ ዶስ ባሕታውያን ኮይኖም ሓዳር ዘይምልከቶም? ነዞም ሞባእ ሃገር ንበርብሮ ውሽጦም። ንሕተታ ንሃገር ነዛ ህያብ ደሞም፣ ስለኣን ስለናን ንምንታይ ሓሊፎም? ባህጊ ድዩ ነይርዎም መብጽዓ ውጽዓት፣ ከማዕሪ መስርዕ ክውስኹ ትብዓት? ካብ ምህሮን ርሻንን ናብ ጫካ መንብሮ፣ ምስ ተመነ ገበል ህይወት ክብህግዎ፣ ፍጡር ዘይከኣሎ ንሶም ዝኽእልዎ። እቲ ድኻ መሬት ገደናን ሽዕበትን፣ ፍንጭልጫል ኣኻውሕ ዓንድን መሰረትን፣ ይተሓተት እንዶ ቃል ምስክርነት፣ ጼሮሞ ዘለዉ ታሪኽ መስዋእትነት። ሂቦም ዘይነግሩ ከም መሬት ዓደቦ፣ ከም ምህርቲ ግራት ዓኾር ዝዓለቦ፣ እቲ ገይረ ይብል፣ እቲ ሂበ ኣይብል፣ ስዉእን ግራትን ውጽዕ እዩ ዝዕንግል። ኣይርከብን ካብኦም ኢንታን ኣንነትን፣ ከርሶም ግን ይሕለብ ምህርትን ዓወትን፣ ሓፋሽ ዝዕንገሎ ጽጋብን ሓርነትን፣ ንበርብሮ ውሽጦም ብኹዕታን መጽናዕትን፣ ንበርብሮ ውሽጦም። ዘለኣለማዊ ክብሪ ንስውኣትና፣ ዓወት ንሓፋሽ። Bagra, otodoiti, benasami, ada fariso. ፋሪስ ኣርባዶ ነባዲ ኩርሲ በካይ ገሪቢ። Nokko iska bala. Eritiraye inkaddi kufalu kolono. Legiye solliye inkaddi masulon kolono. Elana ugana iddiriya hankuduno. Laga lafchena samiya kiiteno. Kalmang naunoma. Orgotang berkenama. Lawetang na buchema. Aikano kajjo nafalima. Abai burashani noma. Toma bibbima. Kuna buni chiniyama. Subagera. Bikidab nikidama. Ayagera. Terdan tiginoma. Aikano banafal naulama. Mas tomasi helle naulama. Kanineda nokka lumma. Balasi kailitta. Balata kailit nejima. Nenede abbu nak mallike. Nenede tagamana kakunana nitike. Batafala butigin nishake. ኮይቢሻ ኮሺት ለጋ ኣንከቶኑኬ። Iddiraada inisi anguda buubi kiddi manno. Udaaka banda inisi eddinnino inna banatikema. Ertira kushito ka benekem. Wayno etkanala nokutikemo ka benekem. Shuku yabbo bandeerte nileeno semeya laga saasala akkasliki nammeeno. Nawudanan bimme engammeeno. Nini namme fakkarinuwaano. Nokoskiya bala shukuya shukangala agari fiteta sameya kumilitta. Engabbu inkaddi kufaal koolono kollukoode sameya inkaddi maslon koolono mallete inabbu inkaddi atommo alatte attile oli kosamme soose kolattane dan kukaya fiteto middiresi batafala ajinsaasasi. ታይገር፣ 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 ታይገር። ታይገር ወዲ ሰንደቕ ሓርነት ዕላማ። ታይገር ትንፋስ ሓፋሽ ናይዚ ሃገር ኣርማ። ታይገር ህልው ስውእ ሞተር ሓይል ደማ። ታይገር ወዲ መሮር ኣብ ደርቂ ምንጓዲ። ዘይስኖ ዝራብዕ ሓላዊ ዝዓዲ። ወዲ ስኒት ናይ ፍቕሪ መኣዲ። ዋልታ ናይዚ ህዝቢ ዘይንቕነቕ ዕርዲ። ኣብ ሓጋይ ዝዕንበብ ልክዕ ኸማርጎዲ። ክብለካ ዶ፣ ክብለካ ዶ ደበና ሰግለለት፣ ጥዑም ንፋስ ኩሉ ሳዕ ጥላለት፣ እሙን ጓሳ ዓዲ በዓል በሊሕ ስሕለት። ጸላም ዝቐተለ ንስለ መንነት፣ ብዕር ወዲ ሳሕል በታኸ ሰንሰለት፣ ፍቕሪ ተቐኒቱ ዝዓበየ እምነት፣ ፋርስ ወዲ ሳዋ ዋሕስ ዘናጽሕነት። ታይገር ሓቂ፣ ታይገር ጽድቂ፣ ታይገር ክቡር ማዕድን፣ ታይገር ወዲ ዕጥቂ፣ ታይገር ኣባ ጭደት፣ ታይገር መስታ በርቂ፣ ታይገር ወዲ ጽንዓት፣ ታይገር ወዲ ሓይሊ፣ ታይገር ደጀን እምነት፣ ታይገር ንጉስ ዓቕሊ፣ ታይገር ጽላል ዳዕሮ ናይ ሓፋሽ መጽለሊ፣ ታይገር ታባ ሰላም ንኹሉ ዝኣሊ። ፈልፋሊ ወሓይዝ ዘይነጽፍ ሩባ፣ መዕቐል ዓቢ ባይቶ ሓቋፍ እንዳባ፣ ሕሩይ ወዲ ሕሩይ ዝደቐቐ ፍሩይ፣ ኮኾብ ሰውራ ወዲ ቃልሲ ተኻሊ ባንዴራ፣ ሌፋይ ጸባ ጸገብ ውልዶ ዛ ኤሪትራ። ሓላው ወሰናስን ወዲ ዛላምበሳ፣ ንሰብኡት ሰብኡቶም ሓደ ንሓምሳ፣ ታይገር መስሓል ኣኽራን ጾሮና በለሳ፣ ነብሪ ወዲ ነብሪ ተላይ ወዲ ኣንበሳ፣ ወዲ ዓቢ ሩባ ወዲ ሩባ መረብ፣ ኣብ ጽንዓት ኣትኪሉ ወትሩ ዝረባረብ፣ ታይገር ክሳድ ዒቃ ገዛ ሓምለ፣ ታይገር ዝባን ሰብዑ ወቓዕ መፍለ፣ ኣብ ሽግር ዝኹላዕ ብርሃን ገጹ፣ እምባሕ ኢሉ ዝንቁ ኣሰይ ጥዑም ድምጹ፣ ኣርሓ ጻዕዳ ቀላይ ጎቦታት ዝዓጹ፣ ታይገር ንህላዌና ዝተኸፍለ ሞባእ፣ ጎይታ ጭርቃን ምስሉ ዘይሕባእ። ሰሓቢ መሸከል ተሓንጋጢ ሸሪጥ፣ ናጽነት ክትደሊ ዝነበረ ብተኽሊጥ። ታይገር ጎቦ ሳሕል ወዲ እምባ ናቕፋ፣ ወዲ ጎልጎል ኣግራዕ ዝኸደ ብተስፋ፣ ንብዓት ኣይግብኦን ኣይኮነን ዳጌፋ። ኣንታ ወዲ ህዝቢ፣ ሃዋርያ ቅሳነት ስሙ ዓቢ፣ ጻዕዳ ልቡ ጻድቕ ነቢ፣ ይግብኣካዩ ጸሎት፣ ይግብኣካዩ ስግዳን፣ ወዲ ታሪኽ ናይዛ ሃገር ክዳን፣ ፍግም ይበሉልካ ዓለም መዘምራን፣ ወዲ ሓደ ልቢ ተፈሳህ ብህጥራን። ማሕዛ ሓሳረን መከራን፣ ተሸላሚ ወርቃውን ጽሩራን፣ ኣብ ጊሓዝ ዘርከበ፣ ኣብ ኩርዳን ኣብ ስብራን፣ ዝተለብለበ መዓት ወዲ መዓት፣ ኣሳረን ፈታሕን ምራን ቁራብዓት፣ ሕቖኦም ዝኽርትም ከም መንድዓት፣ ታይገር ራህዋ ሰላም ምልክቱ ጽንዓት፣ ታይገር ወዲ ኹናት ናይ ቃልስና ቅርዓት። ኮኾብ ሰሜን ብድምቀት ዘብርህ፣ መጽረዪ ፍራራ ንኽናብ ዝገርሕ፣ መሕደር ሽሕ ንቑሕ መሪሕ፣ ታይገር ዓዲ ሃረም ማይ ዕዳጋ ውጡሕ፣ ታይገር ደቀምሓረ ናይ ሓራ መቓልሕ፣ ታይገር እንዳደቆ ናይ ልቡ ዝድሕድሕ፣ ታይገር ናይ ኣስመራ ከውታ ዝገላልሕ፣ ንሱ እንድዩ፣ እወ ንሱ እንድዩ ስዉእ ኣብ ዕራብ ዘውግሕ። ምሩጽ ኮደን ወዲ ሕዳይ ወዲ ደንደን፣ ንሱ ነታ መሬቱን ዝበለ ኣበደን። ታይገር ማይ ከላሽን ጨማትን ተኳስን መልዓስን ኮልሳስን፣ ታይገር ዓዲ ሽሩም፣ ታይገር እታ መስሓሊት፣ ታይገር ናደው ጸላኢ መንጣሊት፣ ታይገር ግንባር ሓልሓል ወዲ እታ ገንፈሎም፣ ኣብኡ ዘዕረብካዮም ተመኖም ገበሎም። ቦሎኽ ዘበለ ናጽነት ካብ መጋርያ እቶን፣ ልኡል ምድሪ ከም ኣርሓ ዝፍተን። ንዓለቑን ጎነቕን ግናይን ጸያቕን ጃጃውን ለቕላቕን ንነጎዳን በርቅን ንታሪድን ጭንቅን፣ ደምዛዝ ውጥን ሕብሪ ቀለምን በለቕን፣ ኣላሽ ዘበለ ንስሪ ዓደይ በዓል ግልግለ። ታይገር እታ ምጽዋዕ፣ ታይገር እታ ስጋለት፣ ታይገር እታ ደጎሊ፣ ታይገር እታ ጥዋለት፣ ዘይተሓዝ በሊሕ ከም መላጸ፣ ጉዳም ትርኢት ግጥም ሓርማዝ ጻጸ፣ ሓዊ ተጎልቢቡ መሬት ዘናወጸ፣ መነኮስ ሃገር ህይወት ዝቐበጸ፣ ንሱ እዩ እምበኣር እታ ንታይገር ዝሕጸ። ዘይጭበጥ ትሕዝትኡን ቅርጹን፣ ዘይልለ እቲ መልክዑን ድምጹን ኣሰሩን ርጋጹን፣ ብርክሊሎ ታይገር እታ ባድመ፣ ኣባ ነውጺ ሕድሪ ዘይጠለመ። ታይገር ገምሃሎ ዝወጸ ካብ ግመ፣ ሓላው ዋላ ወንጭፍ ዝቐደመ፣ ንሱ እዩ ዋርሳይ ታሪኽ ዝደገመ፣ ከይትድፈር መሬት ቅድሚት ዝሰጎመ፣ ኣብ በሪኽ በሪኹ ኣብ ክብሪ ዝዘዔመ፣ ታይገር ግንባር ቡሬ ሓላው ገማግመ። ጨበር እምኒ ዘይኳነ፣ ውጩ መግቢ ዘይድንደነ፣ ታቦት ሃገር ወዲ ንግደት ሰነ፣ ጻድቕ ህዝቡ ህይወት ዝመነነ፣ ንነገር ወዲ ነገር ኣርሒቑ ዝደርበየ እንዳዐነ፣ ታይገር ትንፋስ ህዝቡ ኣገናዕ ኣሚነ፣ ታይገር በዓል ብሬን ዓይኒ ብሌን ሓላው ወሰናስን። ኣይ ብልብኻ እንድዩ ልብና ዝቐስን፣ መጽረዪ ዝራብዓት ናይዛ ሃገር ረባዕ፣ ዘንቲ እለት ንበር ብኽብሪ ክትጽዋዕ። ታይገር! ከመይ ውዒልኩም? መስረቲ ናይ ቤት ትምህርቲ ሰውራ ጉጅለ እቲ ሳልሳይ ዙርያ ፊተውራሪ ዝበሃል እዩ። እዚ ፊተውራሪ ዝበሃል እንታይ? ቀዳማይ ዙርያ ነይሮም፣ ካልኣይ ዙርያ ነይሮም፣ ተዓለምቲ እዮም። ትሕቲ ዕድመ ስለ ዝኾኑ ግን ንበይኖም ይዕለሙ ነይሮም ማለት እዩ። ስለዚ ኣብቲ ሳልሳይ ዙርያ ዝበሃል ናይ ፊተውራሪ እዚኦም ብረት ዝሓዙ እዮም። ኣቐዲሞም ምስ ብረት ዝተላለዩ ሰባት እዮም። እቲ ሕልሞም ከዓ ንግንባር ከይድካ ምትኳስ፣ ንግንባር ከይድካ መስዋእቲ ምኽፋል፣ ንግንባር ከይድካ ጅግንነት ምፍጻም እዩ። ግን ደይሓሰብዎ ምኽፋት ናይ ቤት ትምህርቲ ሰውራ ስለ ዝመጸ እዞም ጉጅለ እዚኦም ከም ዘለዎ ንቤት ትምህርቲ ሰውራ ኣትዮም ማለት እዩ። ስለ ተጋደልቲ ኮንኩምን ተማሃሮ ኢኹም፣ ኖ፣ ኖ፣ ወታደራዊ ቁጽሪ ኣለኒ እንዶ ኣነ ከመይ ገይረ ተማሃራይ ይኸውን ገለ እንዳበልካ ብፍሕፍሕ እዩ ተጀሚሩ ማለት እዩ። ግን እዚ ፍሕፍሕ እዚ ክሳብ መወዳእታ፣ ክሳብ እዛ መዓልቲ እታ ናጽነት ዝነበረት ቀጺሉ ማለት እዩ ኣብ ቤት ትምህርቲ ሰውራ። ምኽንያቱ ደሓር ኣብ መወዳእታ እንታይ ኢልናዮ ነይርና ቤት ትምህርቲ ሰውራ? ከምዚ እንዳሓደረ ዝደግስ ምሽ ኣሎ፣ ክረምቲ ክረምቲ ዝደግስ ሕማም ዓሶ፣ ከምኡ ሕማም ተውዚዕ ተባሂሉ ነይሩ። ሕማም ተውዚዕ ማለት ንኽትውዛዕ ኢልካ ሓኾትኮት ምባል ማለት እዩ። ስለዚ ብዓይኒ ተጋደልቲ ከ ብኸመይ ይረአ ነይሩ ኢልና ከዓ ተጋደልቲ ብዝተኻእለ መጠን ዋላ እቶም ካድራት ኣብቲ ሽዑ እዋን ዝነበሩ እዚ ቤት ትምህርቲ እዚ ክቕጽል ክኽእል ኣለዎ። ንሕና ንስዋእ ኢና፣ እዞም ቆልዑ እዚኣቶም ግን ዝገበርኩም ጌርኩም ዕበጥዎም፣ ኣብዚኣ መሃርዎም። ምኽንያቱ ጽባሕ ንግሆ እቲ ዓዲ ክህነጽ ክኽእል ኣለዎ። ኣብ መወዳእትኡ ክሳብ ምክትል ዋና ጸሓፊ ዝነበረ ኢሳያስ ኣፈወርቂ ሽዑ መጺኡ ነይሩ፣ ኣብ ጀልሃንቲ ዝበሃል እቲ ቦታ ዝነበርናዮ መግለጺ ሂቡ ማለት እዩ። ስለዚ እዚ ምናልባት ኣዝዩ ፍሉጥ ዝኾነ ጥቕሲ ኣለዎ ናቱ፣ ብጥይት ዝሕረስ መሬት የለን፣ ብመድፍዕ ከዓ ዝንቀሳቐስ ፋብሪካ የለን። ስለዚ ኩሉ መሰረቱ ትምህርቲ ስለ ዝኾነ ክትመሃሩ ኣለኩም። ንሕና ከምዚ ኢልና ኣይኮነን ኣብ በረኻ ክንነብር። ዕላማና ሓዳስ ኤርትራን ብልጽግቲ ኤርትራን ምህናጽ ስለ ዝኾነ እዚ ክግበር እንተኾይኑ ከዓ ንስኻትኩም ጥራይ ኢኹም ክትገብርዎ ትኽእሉ። ስለዚ እዚ ክትገብሩ ክትክእሉ ኣለኩም ኢሉ ነቲ ሰብ ከረሳርሶ ፈቲኑ ማለት እዩ። ምርሳርስኒ በቲ ሓደ ወገን መጠንቀቕታ እዩ ነይሩ ማለት እዩ። እዚ ብኸምዚ ርብርብ ነይሩ ማለት እዩ። ደሓር ኩነታት እንዳበርትዐ፣ እቲ ምንቅስቃስ እውን እንዳበርትዐ ምስ ከደ ግን ካልእ ኣማራፂ ኣይነበረን። ገለገለ ሰባት ኣትሊስት ሲ ነቲ ፀቕጢ እውን ንምፍዃስ ተባሂሉ ሰባት ይውዝዑ ነይሮም እዮም። ሓደ መዓልቲ ኣኼባ ተገይሩ፣ ናይ ብርጌድ ኣኼባ ነይሩ፣ ወዲ ሊቀ ኣኼባ ዝገብር። ድሓር ገለ ናይ ዲስፕሊን ፀገማት ነይሩ ኣብቶም ኦፕሬተራት ማለት እዩ። ሕጂ ተረኣና እቲ ኣኼባ ናይ ኦፕሬተራት ምስ ተኣከበስ 80 ካብ 100፣ 90 ካብ 100ስ ቤት ትምህርቲ ሰውራ እዩ። ልክዕ ከምዚ ኣይትፋለጥን ኢኻ። ኣብ ሓይሊ፣ ኣብ ቦጦሎኒ፣ ኣብ ገለ ፋሕ ምስ በልካስ ኣይትፋለጥን ኢኻ። ኣብኣ ምስ ተኣከብና ግን ብዙሕ ሰብ ተኣኪቡ፣ ዳርጋ ከምዚ ፌስቲቫል ዓይነት ጌርና ማለት እዩ። ተኣኪብና ናይ ብርጌድ ሙሉእ ሲ ከም ዝብለኩም ዘለኹ በዓል ሰብ እዩ። ድሓር ሓደ ካብቲ ክስታይ ምስ መፀ፣ ሓደ ወዲ ፀሃየ ዝብሎ ኦፕሬተር ነይሩ። ተሪር እዩ፣ በሊሕ እዩ፣ ብጣዕሚ ቅልጡፍ እዩ፣ ተባዕ ኸኣ እዩ። ድሓር ምስ ወዲ ሊቀ ዘረባ ምስ መፀ ይመላለስ ማለት እዩ ምስ ወዲ ሊቀ። ሕጂ ሓቂ ትውፃእ ዓይነት እያ እታ ዘራርባ። ሕጂ ወዲ ሊቀ ትዳፈር ኣለኻ፣ ተስእ፣ ና፣ ተንበርከኽ ኢልዎ። ድሓር ኩላህና ስሒቕና ማለት እዩ። ወዲ ፀሃየ ኸኣ መፂኡ ተንበርኪኹ። ሕጂ ክንዲ ገለ ሰብኣይ እዩ መፂኡ ተንበርኪኹ። ድሓር ሕጂ እቲ መራሕ ቦጦሎኒኡ ግን ንሱ ናይ ቦጦሎኒ እዩ ነይሩ። ወዲ ፀሃየ ክንብርከኽ ማለት ኣይወረደሉን። ምኽንያቱ ኩሉ ይፈልጦ እዩ እቲ ናቱ፣ እንታይ ዝበሃል ብቕዓቱ፣ እቲ ኣተሓሳስብኡ ኩሉ ነገሩ ስለ ዝፈልጦ። ድሓር ኣብኣ ኢዱ ሓፍ ኣቢሉ እንታይ ይብል? ኖ፣ እንታይ መስለካ ወዲ ሊቀ፣ እዚኦም እኮ እንታይ መስለካ ገለ ኢሉ እታ ነገር ኣላሳሊስዋ ማለት እዩ። እንታይ እዩ ዝብል ሕጂ ኣብቲ ክስታይ፣ እዚኣቶም ምስጢርና ቅድሜና እዮም ዝፈልጥዎ ኢሉ። ካባኻ ዝመፅእ ትእዛዝ እኮ ኣነ ኣይኮንኩን ዝሰምዖ ኢሉ፣ ንሱ እዩ ቅድም ዝሰምዖ ኢሉ። ንሱ ሰምዖ ድሓር ንዓይ ይህበኒ። ኣነ ከኣ ንስኻ እትፈልጦ ዘለኻ ምስጢር ከኣ ንስኻ ኣይኮንካን መጀመርያ ትሰምዖ ኢሉ፣ እሱ እዩ ዝሰምዖ ኢሉ። ኣነ ንዕኡ እየ ዝህቦ መልእኽቲ ኢሉ፣ እሱ ከኣ ንዓኻ ይህበካ። ስለዚ እዚኦም ሰባት እዚኣቶም ኣዝዮም ኣገደስቲ ሰባት እዮም። ስለዚ ኣብ ከምዚ ትርከ ምርኪ ጌርናሲ ምስኣቶም ክንበኣስ ኣይግባእን እዩ ገለመታት ገለ ኢሉ እታ ነገር ኣመሓይሽዋ ማለት እዩ። ወዲ፣ I think ገብርኤል እዩ ነይሩ መስለኒ። እታ ጉዳይ ተመሓይሻ ተስእ ገለ ኢልዎ ወዲ ፀሃየ ተሲኡ ማለት እዩ። ሕጂ ወዲ ፀሃየ ኣዝዩ ቅልጡፍ እዩ። ዋላ እንታይ እቲ ክሳይ ዋላ ገሊኡ መልእኽታት ኣብ ባዕሉ እዩ ድምልሶ። ናይ ኣክንዲ እቲ መራሕ ቦጦሎንስ ባዕሉ እዩ ድምልሶ። ነተን ሓይልታት ናይ ምምሕዳር መዓት ክእለት ነይርዎ ማለት እዩ። ኮይኑ ግን ወዲ ፀሃየ ኣብ መወዳእቱ ኣብ 90 ኣብዚ ግንባር ደቀምሓረ ብዝተገበረ ውግእ ብኸቢድ ይቆስል ማለት እዩ። ኣብቲ እሱ ዝቆሰለሉ ግዜ ብዙሕ ሰብ ሰንቢዱ ማለት እዩ። ማለት እቶም ሓይልታቱ ይፈልጥዎ እዮም፣ ኣብ ቀረባ ዘለዉ ውሩይ ከዓ ሰብ ስለ ዝነበረ ንማዕረባ ዝበሃል ዓዲ ኣላ፣ ኣብታ ጥቓ ኣፈልባ ማዕረባ ዝበሃል ቦታ ኣሎ ዓዲ፣ ናብኡ ወስድዎ ማለት እዩ። ማዕረባ ሕክምና ናህና ዝነበረ ናይ ቀዳማይ ረድኤት ሕክምና ዝነበረ፣ ካብኡ ዝተሃረሙ ሽዑ ንዓዲ ቀይሕ ብኡ ገይሮም ንባፅዕ፣ ብኡ ጌርካ ከዓ ንናቕፋ ወይ ንዓራርብ እዮም ዝኸዱ ነይሮም እቶም ውጉኣት። ግን ኣብኡ ቀዳማይ ረድኤት እንዳተገበረሉ ነይሩ ማለት እዩ። ወዲ ፀሃየ ኢንፊዥን ሂቦሞ ገለመንታት። እቲ ህድሞታት ናይቲ ዓዲ ዳርጋ ግንባር ስለ ዝኾነ እቲ ሰብ ገዲፍዎ እዩ ነቲ ዓዲ፣ ደብዳብ ኣሎ ገለ ስለ ዘሎ። ወዲ ፀሃየ እንዳተሓከመ ከሎ ግን ኣጋጣሚ ይስዋእ ማለት እዩ። ሓደ ምስጢር ግን ድሒሩ ተጋሂዱ ማለት እዩ። ዋ፣ ወዲ ፀሃየ ንባዕሉ እታ ደቂሱላ ዝነበረ ገዛስ ናይ እንዳ ኣዲኡ እያ ገዛ፣ ናይ ኣዲኡ እያ እታ ገዛ። በዲኡ ማለት ሲ እንዳ ዓለቡ ማለት እዩ። በዲኡ ኣዲኡስ ካብታ ገዛ እያ ዓብያ ወፅያ። ግን እንዳ ፀሃየ የለውን ኣብቲ ገዛ፣ እሶም ተጋደልቲ እዮም ወፂኦም እዮም። ሽዑ ካልኦት ሰባት እንደገና እቲ ዛንታ ምስ ተበርበረ እንታይ ተባሂሉ? ወዲ ፀሃየስ ኣዲኡ ንዕኡ ክትሓርስ ኢላ ናብ ስድራኣ ምስ መፀት ኣብታ ንሱ ዝተሰዋኣላ ንእዲ እያ ኮይና ሓሪሳቶ ነቲ ቆልዓ። ስለዚ ሓደ ካብቲ ስትራይኪንግ ዝኾነ ስቶሪ ናይቲ ግዜ እቲ ኮይኑ ወፂኡ ማለት እዩ። ብዙሓት ንመጻኢት ኤርትራ ከገልግሉ ወይ ከዓ ከብሉ ተባሂሎም ዝተዓቀቡ ወይ ከዓ ዘብሉ ዝነበሩ መንእሰያት ብኸምዚ ናይ መስዋእቲ ነገራት ተፈልዮምና እዮም። ስለዚ ናይ ወዲ ፀሃየ ከም ኣብነት እየ ኣምፅኤዮ እምበር ካልኦት ኣሽሓት መንእሰያት ብኸምዚ ኣገባብ እዚ ተሰዊኦምና እዮም። ከይላቱ እግሩ ይትሃንከስክስ እሳት እንደትላዩ እተከብታ እንገስግስ መጅራሒ ዓጅበዩ ደሙሉ ይፈስስ። ወዓዱ ሰላም በረክልና ለኣሰርካ። ዕላመቱ ታሪኹ እግል ዲመ ይልሀስስ ሓበንቱ ውዳዩ ለገኖ በትፈስስ ሓንቲ ኣካን ሀለት ልትነጋ በትዕስ ስሜቲ ሓድገና ንኡሻይ ልልውጣስስ ወዓዱን ሰላም በረግልና ለኣሰርካ ስጉር። ወዓዱን ልትሓሰል ሓየት ልባዛቱ ስሜት ሸሂድ ገበት ፍቱይ ልስናቱ እማቲ ትትባከያ ወክልክን ለሓዋቱ ብካይ ለስትል ሮማይ ከሒተናቱ ወዓዱን ሰላም በረግልና ለኣሰርካ ስጉል። እንቱም እንትትቀጣ ሓድር ሊል ሓፈስፍስ እግል ሰከይላቱ እግሩ ይትሃንከስክስ እሳት እንደትላዩ እተከብታ እንገስግስ መጅራሒ ዓጅበዩ ደሙሉ ይፈስስ ወዓዱን ሰላም በረግልና ለኣሰርካ ስጉል። ዕላመቱ ታሪኹ እግል ዲመ ይልሀስስ ሓበንቱ ውዳዩ ለገኖ በትፈስስ ሓንቲ ኣካን ሀለት ልትነጋ በትዕስ ስሜቲ ሓድገና ንኡሻይ ልልውጣስስ ወዓዱን ሰላም በረግልና ለኣሰርካ ስጉል። ፈድልካ ወዓዱል ምን እስትዕማር ኣባሬና ነፈትካ ለእኪት ከሰኒ ትግለሬና እግል ተለጎና ዮም ወፈቴና ንዳግም ወንስሓቅ ባከው ተምኔና ወዓዱን ሰላም በረግልና ለኣሰርካ ስርጉል። ፈድልካ ወዓዱን ምን እስትዕማር ኣባሬና ነፈትካ ለእኪት ከሰኒ ትግለሬና እግል ተለግልና ዮም ወፈቴና ንዳግም ወንስሓቅ ንዳግም ወንስሓቅ ንዳግም ወንስሓቅ ንዳግም ወንስሓቅ ንዳግም ወንስሓቅ። መንእሰያት ኣብ ዝዓብለላ ሚኒስትሪ ስለ ዘለና፣ መንእሰያት ትማሊ እንታይ ነይሮም፣ እንታይ ዓይነት ዋጋ ከፊሎም፣ እንታይ ዓይነት ጽንዓት ነይርዎም ትውክል ናይ ኣንዋር ነጋሽ እየ ከዘንትወልኩም። 1991 ኣስመራ እዩ። ኣብ ኣስመራ እቲ ዝኸበደ ግዜ፣ ኣብቲ እዋንቲ ኣብ ማርያም ግቢ ካሜራ 3 መንእሰይ ወዲ 17 ዓመት ተጸዊዑ ወጺኡ። ገረፍቲ ልዕሊ ንቡር ደግዲጎሞ፣ ኩሉ ዓይነት ኣደራዕ ወሪዶምሉ። ኣብ መወዳእታ መህረሚ ዝኸውን ኣካላት ስኢኖምሉ። ኣንዋር ነጋሽ ኣዝዩ ጽቡቕ ቀጢን መንእሰይ ነይሩ። ካብተን ሓሙሽተ ጉጅለታት ወይ ድማ ብዋህዮታት ዝተጠርነፋ ናይ ኣስመራ ውፉያት ከኣ እዩ ነይሩ። ኣመላምልኡ ኣዝዩ ድንቂ እዩ ነይሩ። ምኽንያቱ ንኹሉ ዓይነት ውዳቤታት ዝምረጽ መንእሰይ እዩ። ቅልጣፈ፣ ብልሒ፣ ልዕሊ ኩሉ ናይ ምቕዳሕ ነገራት ርኢኻ ናይ ምዝካር፣ ዘኪርካ ሓበሬታ ኣብ ነብስኻ ሰቲኻ ናብቲ ዝምልከቶ ኣካል ናይ ምብጻሕ ልዑል ክእለት ነይርዎ። ካብተን ሓሙሽተ ጉጅለታት ካብ ኣስመራ ተመልሚሉ ወጺኡ ኣብ ዓዲ ተመናስ ዝበሃል ከባቢ ድማ እቲ ዝከኣል ወይ ድማ ከስርሖ ዝኽእል ሓበሬታን ትምህርትን ቀሲሙ ኣስመራ ተመሊሱ። ወዳቢኡ ፍጹም ሃይለ ወይ ወዲ ሰርጌንት ሃይለ እዩ። ንሱ ድማ እንታይ ይገብር? ብቕዓቱ የለልዮ። ብቕዓቱ እንታይ ነይርዎ? ከምዚ ዝጠቐስኩልኩም ቀራጺ ሓሳባት ወይ ድማ ዘካሪ እዩ። ሓንሳብ ርእዩ ኣይርስዕን። ስለዚ ንዝኾነ ክሰርሕ እዩ ተባሂሉ ኣብ መወዳእታ ብዝነበሮ ስብ ቅልቅል ዝብል ሰብነት፣ ልዕሊ ኩሉ ድማ ኣእማኒ ክእለትን ቋንቋን ንሓደ ተልእኾ ተሓጽዩ። ኣብ ኣስመራ ኣዝዩ ኣሸጋሪ ዝነበረ ሰብ ብውድብ ክእለ ተደልዩ። ክእለ እንተኾይኑ ግን ክጽናዕ ነይርዎ። ተጸኒዑ መወዳእታ ንኣንዋር ነጋሽ ይወሃቦ። ኣብ ዕዳጋ ሓሙስ እትርከብ ቤት መስተ ንሓንቲ ቆንጆ ዘፍቀረ ሰብ ቀጻሊ ይኣቱ ስለ ዝነበረ ንዓኣ ኣስዲዕዋ። ኣስዲዑ ሓበሬታ ረኺቡ ኣብ መወዳእታ እታ ስጉምቲ ትውሰድ። ድሕሪ እዚ ግን ንሳ እታ ጓልን ንሱን ተታሒዞም ነታ ጓል ኣንስተይቲ ገዲፎማ፣ ንኣንዋር ከኣ ናብ ግቢ ኣትዩ። ኣብ ማርያም ግቢ ካብ እቲ ዝለዓለ ክሳብ እቲ ዝተሓተ መርመርቲ ኣብ ልዕሊኡ ኩሉ ነገር ግፍዒ ፈጺሞም ኣስቂጡ። ኣብ ውድብ ብፍላይ ድማ ከባቢ ኣስመራ ዓዲ ጎምቦሎ ዝነበሩ ወደብቲ ኣካል ከቢድ ፍርሒ ኣጋጢሙ። ንመቓብር እውን ከትሰዶ ዘይትኽእል ሰብነቱ ሒዞሞ ናይ መወዳእታ በጺሕሉ ተባሂሉ። ብርጋዴር ጀነራል ኣለማየሁ ወልዱ ናይ ኤርትራ ላዕለዋይ ሓላፊ ናይ ጸጥታ ሓበሬታ ምስ በጽሖ ከይዱ ርእይዎ። ካብ ሬሳ እንታይ ትጽበዩ ኣለኹም? ቅበርዎ ኢልዎ። ኖ፣ ክትወጽእ ኣለዋ እታ ናይ መወዳእታ። እቲ ዝደለ ሰብ ክርከብ ኣለዎ ተባሂሉ። ዝኾነ ንክልተ ቅነ ኣብ ሆስፒታል ኣደቂሶም መሊሶሞ፣ ትንፋስ ሰኺዑ። ተናዘዝ ተባሂሉ ክናዘዝ ኢልዎም። እቲ ማእከላይ ቦታ እውን ክወስደኩም እየ፣ ካብዚ ንኔው ህይወት የድልየኒ ኢሉ ወሲድዎም ማለት እዩ። ኣብዚ ሎሚ ከባቢ በዓል መዚ ኤሌክትሪክ ባር ቶስካና ትበሃል ወይ ባር ቶሮንቶ እውን ደሓር ተቐየረት። ሕጂ ብእንዳ ሻምብቆ ትፍለጥ። ፊት ንፊታ ሓንቲ ጋራጅ ኣላ። ነታ ጋራጅ ብስርሒት እዩ ዝፈልጣ። ሓንቲ መዓልቲ ጥቓ እዩ ርእይዋ። ኣብታ ጋራጅ 80 ፊስቶ ዝሕዝ ዓሚቕ ቀላይ ከም ዘሎ ይፈልጥ ዒላ። ነዚኣ ፈሊጡ ድማ ክወስደኩም እየ ምስ በሎም ጼሮም የብጽሕዎ። ኣብጺሖም ኣብታ ቦታ ምስ እተውዎ ቀልጢፉ ብዳይቭ ወይ ድማ ይጠልቕ፣ ተነቒቱ ርእሰ መስዋእቲ ንክገብር ይፍትን። ኣብታ እዋን ሕማቕ ኣጋጣሚ ኮይኑ ግን ማይ ኣይነበራን እታ ዒላ። ብርእሱ ወዲቑ ክመውት እውን ኣይከኣለን። ሕጂ እቲ ዝሓሰቦ ስርሒት ኣይሰለጠን። እቲ ምስጢር ክስተ ነይርዎ። እቲ ክፉእ ነገር ከኣ ብርእሱ እንተ ዝወድቕ ነይሩ እቲ ሓበሬታ እውን ምተደምሰሰ። ኮይኑ ግን ኣይሰለጠን። ከም እንደገና ኣምጺኦሞ ተመሊሱ። ልክዕ ካብቶም ሓሙሽተ ጉጅለታት ዝነበሩ ኣብ ሰምበል በዓል ሙሴ ፀሃየ ንኣዲስ ኣበባ ንሃዋሳ ካልኦት እናተወሰዱ ተረሺኖም። ኣንዋር ነጋሽ ከኣ ልክዕ ናጽነት 15 መዓልቲ ምስ ተረፎ ተረሺኑ ተሰዊኡ ማለት እዩ። ሕጂ እንታይ እዩ ናቱ ካብ ናይ ካልኦት ተፈልዩ ኢለ ደይኮንኩ፣ ኣብታ 20 ዓመት ዘይመልኣላ ዕድሚኡሲ እንታይ ዓይነት ጽንዓት፣ እንታይ ዓይነት በጃ ምዃን፣ ንሰማእታትካ ኣለኹ ክትብሎምሲ ክትስዋእ ኣለካ ዝብል ቃል ኣመሓላሊፉ እዩ ተሰዊኡ። እቲ ኤርትራዊ ዛንታ ብኸምዝን ነዝን ዝመስል እሞ፣ እቲ ሓያላት ኢና ዘብለካ ምኽንያት ከኣ እዚ ዓይነት ክብርታት ወይ ባህሊ ስለ ንውንን ኢና። ሰማእታትና ብስራሕና ይደበሱ። የቐንየለይ። الحضور والزملاء، نعلم أن كل في بيت إريتري شهيد، وذكرى شهدائنا الأبطال دائما في قلوبنا، ولكننا حاولنا أن نتذكر شهدائنا الأبطال في هذه الدقائق القليلة بهذه البرامج القليلة، ونتشارك ذكراهم معا كأعضاء وزملاء في وزارة الإعلام، ونتمنى أن نكون قد أكملنا عملنا على الوجه الأكمل. وقبل الختام نشكر كل من ساهم في إنجاح برنامجنا لهذا اليوم. ሰማእታትና ብስራሕና ይደበሱ። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ።